ሰላም ክቡራት ተኸታተልቲ ዳስና ኤክስትራ። ገበን ዝበሃል ነገር ክለዓል እንከሎ ኣብ ሓሳብ ነፍሲ ወከፍ ተኸታታሊ ዝተፈላለየ ዓይነት ገበናት ዝመጽእ ኮይኑ፣ ገለ ይሰርቁ፣ ገለ ይዕምጹ፣ ገለ ይቐትሉ፣ ኮታስ ካብታ ዝዓበየት ክሳብ እታ ዝነኣሰት ገበን እያ ኣብ ሓሳብ ብዙሓት ከከም ብዝሑ ዝመጽእ። ካብዚ ኩሉ ገበናት ከኣ እቲ ህይወት ኣጥፊእኻ ዝግበር ገበን እቲ ዝኸበደ፣ ከምኡ ድማ ተግባሪኡ ኣብ ቤት ፍርዲ ክሳብ ህይወቱ ከስእኖ ዝኽእል ብጣዕሚ ንሕብረተሰብ ሃሳዪ ከምኡ ድማ ኣሰንባዲ ዝኾነ ገበን እዩ። ኣብ ታሪኽ ዓለምና ከኣ ብዝሒ ዘለዎም ገበነኛታት ህይወት ሰብ ዘሕለፉ ኮይኖም፣ ናይ ገሊኦም ግና ልዕሊ ዓቐን ሕልፍ ዝበለ እዩ። እዚ ከኣ እቶም ገበነኛታት ኣብ ኢድ ኣኽበርቲ ሕጊ ከይቀረቡ ሓደ ጥራይ ዘይኮነ ብዝሒ ዘለዎም ደቂ ሰባት ዝቐትሉን ሕማቅ ግፍዒ ዘካይዱን ብምዃኖም እዩ። ኣብዛ ቻነል ከኣ ከምቲ ወትሩ ዝቐርብ ዛንታታት ናይ ኣገረምቲ ሰባት፣ ሕጂ ድማ ናይዚ ጆኣኪም ክሮል ዝበሃል ጀርመናዊ ገበነኛ ኣገራሚ ታሪኽ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ጆኣኪም ክሮል እዩ ዝበሃል። ብዕለት 17 ወርሒ 4 1933 ኣብታ ሽዑ ምዕራብ ጀርመን ትበሃል ዝነበረት፣ ሕጂ ኣካል ዓባይ ሃገረ ጀርመን ዘላ ሃገር እዩ ተወሊዱ። ኣቦ ክሮል ሰራሕተኛ ፋብሪካ ብምንባሩ፣ ስድራ ናይዚ ኣብታ ስድራ ሕሳስ ልደ ኮይኑ ዝተወልደ ክሮል ብዙሕ ኣታዊ ዘይነበራ ብዕለታዊ ደሞዝ እትናበር ስድራ ቤት እያ ዝነበረት። ጆኣኪም ክሮል ድማ ኣብ ግዜ ንእስነቱ ብዙሕ ምስ ሰብ ዘይሕወስ፣ ከምኡ ድማ ኣብ ገዛ እውን ንጡፍ ዘይኮነ ዝሑል ቆልዓ እዩ ዝነበረ። ካልኣይ ውግእ ዓለም ተጀሚሩ፣ ሃገረ ጀርመን ኣብቲ ውግእ ምስ ተሰዓረት ከኣ፣ እታ ሃገር ኣብ ከቢድ ዝኾነ ቆጠባዊ ቅልውላው ብምእታዋ፣ ስድራ ቤት ጆኣኪም ክሮል እውን ኣብ ሓደ ከቢድ ዝኾነ ናይ ቆጠባ ኩነታት ብምእታዎም፣ ስድራ ቤቱ ድኽነት ዝወሓጣ ስድራ ቤት እያ ኮይና። ብመንጽር እቲ ዝነበረ ኩነታት ርኢኻ ከኣ፣ ክሮል ዕድል ናይ ትምህርቲ ክረኽበሉ ዝኽእል እዋን፣ ሃገሩ ኣብ ውግእን ወረ ውግእን ብምንባራ፣ ስድራ ቤቱ ድኽነት ኣጥቂዕዎም ብዙሕ ትምህርቲ ክቐስም ኣይከኣለን። ንእሽተይ እንከሎ ከኣ፣ ኣብ ርእሲ እቲ ሓጺር ዝኾነ ቁመት ዝነበሮ፣ ደቂቕ እውን ብምንባሩ፣ ክሮል ካብ መሳትኡ ዕብለላ ክግበረሉ፣ ከምኡ ድማ ኣብ ናይ ቆልዑ ባእሲ ወትሩ ተሃሪሙ ገዛ ዝመጽእ ዝነበረ ቆልዓ እዩ ነይሩ። እዚ ኩሉ ተደራሪቡ ድማ፣ ክሮል እንዳጎበዘ ኣብ ዝመጻሉ ግዜ፣ ሓፋር ዝኾነ ርእሰ ምትእምማን ዘይብሉ ቆልዓ እንዳኾነ እዩ መጺኡ። ካልኣይ ውግእ ዓለም ክውዳእ ቁሩብ ምስ ተረፎ፣ እቲ ናብ ውትህድርና ጀርመን ዝተወስደ ኣቦኡ ብሩስያ ክማረኽ ብምኽኣሉ፣ እታ ስድራ ቤት ሕማቕ ዝኾነ ናብራ ክትመርሕ እያ ጀሚራ። ነዚ ውጽኢት ከኣ ኣዲኡ ንክሮል ንደቃ ሒዛ ናብ ካልእ ከባቢ ጀርመን እያ ዝገዓዘት። ክሮል እዚ ኩሉ ናይ ናብራ ጸቕጢ፣ ከምኡ ድማ ርእሰ ምትእምማን ዘይብሉ ቆልዓ ብምንባሩ፣ ቀስ ብቐስ ሓደ ፈጺሙ ምስ ሰብ ደፊሩ ክዛረብ ዘይኽእል ወዲ እንዳኾነ እዩ መጺኡ። ብፍላይ ድማ ኣብቲ ወዲ ተባዕታይ ዝጉብዘሉ ዕድመ፣ ክሮል ብዙሕ ዛሕልታት ከርኢ ዝተረኣየ ኮይኑ፣ ካብ ምስ ደቂ ተባዕትዮ ምስ ደቂ ኣንስትዮ ምዝራብ ብጣዕሚ እዩ ከቢድዎ። እዚ ኸኣ ኣመና ሓፋር፣ ከምኡ ድማ ከይዛረብ ዝፈርሕ ውልቀ ሰብ ኮይኑ ብምንባሩ እዩ። ክሮል ምስ ዓበየ ኣብ ሓደ ናይ ሕርሻ ቦታ ስራሕ ረኺቡ ስድራ ቤቱ እንዳሓገዞ እንከሎ፣ እቲ ምስ ደቂ ኣንስትዮ ክዛረብ ዘይክእለሉ ሕምቀቱ ግና መሊሱ እዩ ዓብዩ። ምስ ዝኾነት ጓል ኣንስተይቲ ክዛረብ እንከሎ ኸኣ የዒንታ ክጥምታ ዘይክእል ዝኾነ ርእሰ ምትእምማን ዘይብሉ ኮነ። እዚ ይኹን እምበር፣ እቲ ናይ ስምዒት ነገር ዘይተርፍ ኮይንዎ፣ ደቂ ኣንስትዮ ኣብ ክንዲ በቲ ንቡር ኣገባብ ንዝምድና ዝሓትት ካልእ ናቱ ኣገባብ ክኽተል እዩ ጀሚሩ። እዚ ኸኣ ብዘይ ኣገባብ ምትንካፍ ኮይኑ፣ ከይፈለጠ መሲሉ ክትንክፍ፣ ከምኡ ድማ ገለ ምንቅስቓሳት ኣብ ዝገብረሉ ግዜ ኸኣ ብዙሕ ግዜ ይተሓዝ ብምንባሩ፣ ዝተፈላለየ ጸገማት ከምጻሉ እዩ ተራእዩ። ካብቲ ቆልዓ ዝነበረሉ ግዜ ኣትሒዙ ብዙሕ ጸቕጢ ዝወረዶ፣ ከምኡ ድማ ዝኾነ ርእሰ ምትእምማን ዘይነበሮ ክሮል፣ ህይወቱ ካብ መዓልቲ ናብ መዓልቲ እንዳኸበደት እያ መጺኣ። እዚ ኸኣ ኣብ ርእሲ እቲ ብመሳርሕቱ ዝግበረሉ ዝነበረ ላግጺ፣ ምስ ደቂ ኣንስትዮ ክቐርብ እንዳደለየ፣ ዝኾነ ርእሰ ምትእምማን ዘይብሉ፣ ምድሃል ዝዓብለሎ ህይወት ዝነበሮ ውልቀ ሰብ ኮነ። ብድሕሪ እዚ ክሮል ስነ ኣእምሮኣዊ ኩነታቱ እንዳተመዛበለ እዩ መጺኡ። ማለት ካብ ስድራ ቤቱ ጠቕሊሉ ክግለል እንከሎ፣ በይኑ ገዛ ተኻርዩ ክነብር ጀመረ። ኣብቲ ዝነብረሉ ዝነበረ ገዛ ኸኣ ብምስሊ ደቂ ኣንስትዮ ዝተሰርሓ ባምቡላታት እንዳምጸ ምስአን ግብረ ሕቡእ ክገብር እንከሎ፣ መታቲሩ ኸኣ ይጉሕፈን እዩ ነይሩ። ክሮል ካብ ስድራ ቤቱ ተፈልዩ እንከሎ፣ ወላዲቱ ክትዓርፍ እንከላ፣ እቶም የሕዋቱ ኸኣ ፋሕ ኢሎም በበይኖም ክነብሩ ምስ ጀመሩ፣ ኣብ መንጎኦም ዝኾነ ርክብ ዘይብሎም እዩ ኮይኑ። ናይዚ ውጽኢት ከኣ ክሮል ካብቲ ዝነበሮ ሃዋህው ናይ ግሉልነት ንላዕሊ መሊሱ እዩ ተገሊሉ። ብድሕሪ እዚ ኩሉ ድማ ጆኣኪም ክሮል እቲ ኣብ ልዕሊ ብምስሊ ደቂ ኣንስትዮ ዝተሰርሓ ባምቡላ ዝገብሮ ዝነበረ ብገመድ ምንጥልጣልን ምቕታልን ብሓቂ ኣብ ህይወት ዘለወን ደቂ ኣንስትዮ ክገብሮ እዩ ወሲኑ። በዚ ኸኣ ብ1955 እታ ኣብ ኢዱ ዝዓለበት ናይ መጀመርታ ግዳይ ሓንቲ ጓል 19 ዓመት ኢርሞግራድ ስትረል እትበሃል ጎርዞ ኮይና፣ ጆኣኪም ክሮል ከኣ ኣጸናትዩ ድሕሪ ምዕማጹ ብካራ ገይሩ እዩ ወጊእዋ። ህይወታ ምስ ሓለፈ ኸኣ ንኣካላታ ቆራሪጹ ኣብ ሓደ ሳዕሪ ዝበዝሖ ከባቢ ናይቲ ዝነብረሉ ከተማ እዩ ቀቢርዋ። ብድሕሪ እዚ ሓደ ዓመት ጸኒሑ ንሓንቲ ካሊእ ኤሪካ እትበሃል ጓል 12 ዓመት ቆልዓ ዝኾነት ጓል ኣንስተይቲ ዓሚጹ እዩ ቀቲልዋ። ብ1959 ድማ ክሮል ንሓንቲ ክላራ እትበሃል ጓል 24 ዓመት ጓል ኣንስተይቲ ምስ ዓመጻ ክቐትላ እንከሎ ካብቲ ኣካላታ እቲ ስጋ ዘለዎ ናይ መቐመጫኣ ክፋላታ ቆሪጹ ነቲ ካልእ ክፋላ ቀቢርዎ እዩ ከይዱ። ፖሊስ ከኣ ነቲ ተግባር ንምምርማር ናብቲ ናይ ቅትለት ቦታ ኣብ ዝመጹሉ እዋን ከምቲ ኣቐዲሙ ኣጋጢሙ ዝነበረ ቅትለት ናይ ደቂ ኣንስትዮ ተመሳሳሊ ኩነታት እዩ ጸኒሕዎ። እዚ ኸኣ እታ ጓል ትዕመጽ፣ ትቕተል፣ ኣካላታ ይቑረጽ እዩ ነይሩ። ፖሊስ ንገባሪ እከይ ንምርካብ ጻዕሪ ክገብሩ ኣብ ዝጀመሩሉ እዋን ሓደ መካኒክ ዝነበረ ካልእ ሰብኣይ ንስኻ ኢኻ ገበነኛ ኢሎም ንመርመራ ናብ መደበር ፖሊስ ወሰድዎ። እቲ ዝኾነ ገበን ዘይገበረ መካኒክ ከኣ ንጹህ ምዃኑ ፈሊጡ ግን ንፖሊስ ከእምኖም ስለ ዘይከኣለ ካብ ሕርቃን ዝተበገሰ ኣብ ቤት ማእሰርቲ ንነብሱ ባዕሉ ሓኒቑ እዩ ቀቲልዋ። እዚ ፍጻመ ኸኣ ነቲ ዘጋጥም ዝነበረ ገበናት መሊሱ ኣፍራሒ ኮይኑ እዩ ኣቕሪብዎ። በዚ ኸኣ ኣብቲ ክሮል ዝነብረሉ ዝነበረ ከባቢ ጥራይ ዘይኮነ ብሃገር ደረጃ እውን ኣብ ጀርመን ሙሉእ ሓያል ዝኾነ ፍርሒ ነገሰ። ክሮል ድማ እዚ ኩሉ እንዳጋጠመ ናጻ ኮይኑ እዩ ዝንቀሳቐስ ነይሩ። ብድሕሪ እዚ ኸኣ እቲ ደቂ ኣንስትዮ ጥራይ ዘጥቅዕ ዝነበረ ክሮል ዕድመ ብዘይፈሊ ንኣሽቱ ኣይብል ዓበይቲ ደቂ ኣንስትዮ ህይወተን እንዳየሕለፈ ካብ ኣካላተን ገለ ክፋል ወሲዱ ንገዛ ዝኸይድ ዝነበረ። ሓደ መዓልቲ ግና እቲ ክሮል ዝቕመጠሉ ዝነበረ ገዛን ጎረቤቱን ዝጥቀሙሉ ረሳሕ ማይ ዝወጻሉ ቱቦታት ተዓጽወ። እቲ ጎረቤቱ ኸኣ ንክሮል እቲ ቱቦታት እንታይ ከም ዝኾነ ኣብ ዝሓተተሉ እዋን ኣይፈለጥኩን ብምባል ናብ ሽቓቕ ኮነ ናብ ካልእ ረሳሕ ማይ ዝድፍኣሉ ከባቢ እቲ ገዛውቲ ከይከይድ ሓበሮ። እቲ ጎረቤቱ ኸኣ እዚ ሰብኣይ ናይ ደሓን ድዩ ብምባል ተገሪሙ እዩ ኸይዱ። ኣብ ተመሳሳሊ እዋን ድማ ፖሊስ ገበናት በዚሑ ብዘሰቅቕ ኣገባብ ዝተቐትላ ደቂ ኣንስትዮ ኸኣ ኣብ ፈቐድኡ ተቐቢረን ምስ ተረኽባ ሓያል መርመራታት እንዳገበረ ብዛዕባ እቲ ተዓጽዩ ዝነበረ ቱቦታት ረሳሕ ማይ ምስ ሰምዑ ከም ኣካል መርመርኦም ናብቲ ቦታ ተረኽቡ። ናብ ገዛ ክሮል ብምእታው ከኣ ኣብ ዝገበርዎ ተፍቲሽ የዒንቶም ክኣምኖ ዘይከኣለ ነገራት እዮም ረኺቦም። ንሱ ኸኣ ኣብ ክሽነ ናይ ክሮል ስጋ ናይ ደቂ ኣንስትዮ መቐመጫ፣ መሰንገለ ከምኡ ድማ ሰለፍ ረኸቡ። እቲ ዝተዓጽወ መስመር ረሳሕ ማይ ምስ ፈተሹ ድማ እቲ ነቲ ቱቦታት ዝዓጸወ ነገር ዝተቖራረጸ ኣካላት ሰብ ምዃኑ ፈለጡ። ብድሕሪ እዚ ክሮል ኣብ ትሕቲ ቀይዲ ኣተወ። እቲ ዝገብሮ ዝነበረ ገበናት ናብ መደበራት ሬድዮን ጋዜጣታትን ምስ ተዘርግሐ ኸኣ ኣብ ጀርመን ኣሰንባዲ ኮይኑ እዩ ቀሪቡ። ብድሕሪ እዚ ፖሊስ ንክሮል ደቂቕ ዝኾነ መርመራ ክገብረሉ እዩ ጀሚሩ። ክሮል ከኣ እተን ደቂ ኣንስትዮ ንኽዕምጸን ይቐትለን ከም ዝነበረ ድሕሪ ምግላጽ ኣብቲ ግዜ ኣታዊኡ ትሑት ብምንባሩ ከምኡ ድማ ኣብ ከተማ ስጋ ከብትን ካልእን ክቡር ብምንባሩ ካብተን ዝቐትለን ደቂ ኣንስትዮ ናይ መቐመጨን ስጋ ወሲዱ ኣብሲሉ ይበልዖ ከም ዝነበረ ተዛሪቡ። እዚ መስደመም ዝነበረ ምልፍላፍ ናይ ክሮል ከኣ ንህዝቢ ጀርመን ብፍላይ ድማ ንስድራ ቤት ግዳያት ኣሰንባዲ ዝነበረ ፍጻመ እዩ ፈጢሩ። ብሓፈሻ ኸኣ ክሮል ንፖሊስ 13 ደቂ ኣንስትዮ ከም ዝቐተለን ስግአን ከም ዝበልዐን ክለፋለፍ እንከሎ ብዙሓት ወገናት ግና ካብኡ ንላዕሊ ገበናት ፈጺሙ ክኸውን ከም ዝኽእል እዮም ክጥርጥሩ ጀሚሮም። ብድሕሪ እዚ ኸኣ ኣብ መደበራት ቴሌቭዥን ከመይ ገይሩ ግዳያቱ ይቐትል ነይሩ እንዳረኣየ ስእልታት ክዝርጋሕ እንከሎ ኣብ ቤት ፍርዲ ኸኣ 151 መዓልታት ድሕሪ ዝወሰደ መስርሕ ፍርዲ ክሮል በቲ ዝፈጸሞ ገበናት ንሕልፈት እዩ ተፈሪዱ። ኣብ ቤት ማእሰርቲ ን9 ዓመታት ድሕሪ ምጽንሑ ብ1991 ብወቕዒ ልቢ ህይወቱ ክስእን እንከሎ ነቲ ቅትለቱን ናይ ሰብ ስጋ ምብልዑን ዝገልጽ ከኣ ገለ ዶኩሜንታሪታት ከምኡ ድማ መጻሕፍቲ ክጸሓፈሉ ዝተረኣየ ኣረሜኛ ገበነኛ ኮይኑ እዩ ተሰኒዱ ዝርከብ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።